ሰላምን ጥዕናን ንዓኻትኩም ይኹን። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 24 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣብ ንኡስ ዞባ ሞጎሎ መደባት ልምዓት ንምዕዋት ተራኩም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ኣብ ደቀምሓረ ብምኽንያት ቀረ ምብራኽ ንቕሓት ኣብ ተጸዋርነት መድሃኒት ጸረ ታህዋስያን ጎስጓስ ተኻይዱ። ኣብ ዞባ ዓንሰባ ያታዊ ስፖርት ንምሕያል ብውህደት ክስራሕ መዘኻኸሪ ቀሪቡ። ኤውሮጳዊ ሕብረት ኣብ ልዕሊ ሩስያ ዘጽደቖ ተደጋጋሚ እገዳታት ከም ዘይተዓወተ ጸሓፊ ግምጃ ኣሜሪካ ሓቢሮም። ካናዳን ህንድን ተቋሪጹ ዝጸንሐ ንግዳዊ ዝርርብ ዳግማይ ንምጅማር ኣብ ስምምዕ ከም ዝበጽሓ ተቓሊሑ። ማሌዥያ ትሕቲ 16 ዓመት ዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክትእግድ ውጥን ከም ዘለዋ ኣፍሊጣ። ዝርዝር ዜና። ኣብ ንኡስ ዞባ ሞጎሎ መደባት ልምዓት ንምዕዋት ከምኡ እውን ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ክብ ንምባል ንቑሕ ተራኩም መሰረታዊ ከም ዝኾነ ተገሊጹ። ወኪል ኤሪና ኢብራሂም ዓሊ ንዘዳለዎ ዜናዊ ትሕዝቶ ሚካኤል ሓድጉ ከቕርቦ እዩ። መደባት ልምዓት ንምዕዋት ተሳትፎ ኮም ክዓዝዝን ብውህደት ክስራሕን ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ብ22 ሕዳር ምስ ኣመሓደርቲ ከባቢ፣ ኣካየድቲ ስራሕ፣ ሽማግለ ዕርቅን ሓለፍቲ ጨናፍር ሚኒስትሪታትን ንኡስ ዞባ ሞጎሎ ኣብ ዘካየዶ ርክብ ኣተሓሳሲቡ። ብደረጃ ንኡስ ዞባን ምምሕዳራት ከባብን ዝተወጠነ መደባት ንምዕዋት ኣመሓደርቲ ንከባቢኦም ኣብ ምውዳብን ውህደት ስራሕ ኣብ ምፍጣርን ቀላሲ ተራ ክጻወቱ ዘዘኻኸረ ኣምባሳደር ማሕሙድ፣ ጎኒ ጎኒ እቲ ዝሰላሰል ዘሎ ንጥፈታት ተጠቃምነት ህዝቢ ኣብ ዝተዋደደ ትካላት ንምርግጋጽ ኣበርቲዖም ክሰርሑ ኣዘኻኺሩ። ሓለፍቲ ኣገልግሎታት ጥዕናን ትምህርትን ኣብ ዝሃብዎ መግለጺ፣ ኣብቲ ንኡስ ዞባ 13 ኣብያተ ትምህርትን 24 መውዓሊ ህጻናትን ከምኡ እውን ሓንቲ ማእከልን ክልተ መደበራት ጥዕና ከም ዘለዋ ብምጥቃስ፣ ገኒኖም ዝረኣዩ ተመሓላለፍቲ ሕማማት ንምቁጽጻር ኣብ ዝካየድ ጻዕሪ ተራ ሕብረተሰብ መሻርኽቲ ኣካላትን ክዓዝዝ ተላብዮም። ሓለፍቲ ኣብያተ ጽሕፈት ሕርሻን ቁጠባዊ ልምዓትን ብወገኖም፣ ብጠቕላላ 20,000 ሄክታር ክሕረስ ዝኽእል መሬት እኳ እንተሎ፣ ኣብ ናይ ሎሚ ዓመት ክራማት ግን 7,911 ሄክታር ጥራይ ተሓሪሱ ከም ተዘረ ብምግላጽ፣ ወቕቲ ዘይምሕላው፣ ነቕሊ ዘይምክያድን ትራክተራት ምጽባይን ካብ ቀንዲ ጠንቅታት ትሑት ምህርቲ ከም ዝኾነ ገሊጾም። ኣምባሳደር ማሕሙድ ዓሊ ሑሪ ኣብ መወዳእታ እቶትን እቶታውነትን ብምዕባይ ማሕበረ ቁጠባዊ መነባብሮ ዜጋታት ንምምሕያሽ፣ ኣብ መሬት ሕርሻ ዝግበር ናይ ቅድመ ምድላዋት ንጥፈታት ብሓፈሻ፣ ነቕሊ ንጥፈታት ምዕቃብ ማይን መሬትን ድማ ብቐንዱ ክድፋኣሉ ብምዝኻር፣ ብሰንኪ ሸለልትነት ዝኽሰት ዘሎ ሓደጋታት ባርዕ ኣብ ኣግራብን እንስሳ ዘገዳምን ጉድኣት የውርድ ስለ ዘሎ ንምቁጽጻሩ ብዕቱብ ክስራሕ ተማሕጺኑ። ተሳተፍቲ ብጊዲኦም ነመሓደርቲ ከባቢ ስልጠናታት ክውደብ፣ ኣብ ምምሕዳር ከባቢ ደጋ መደበር ጥዕና ክትዋደድ፣ ኣብ ዓድ መርግ መስርሕ ምጥርናፍ ክካየድ፣ ከምኡ እውን ንቕሓት ሕብረተሰብ ኣብ ተጠቃምነት ትካላት ማሕበራዊ ኣገልግሎት ዘዕቢ ኣስተምህሮታትን ጎስጓሳትን ክውደብ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ደቀምሓረ ብምኽንያት ዓለም ለኻዊ ቅነ ምብራኽ ንቕሓት ኣብ ተጸዋርነት ጸረ መድሃኒት ታህዋስያን ብ20 ሓዳር ጎስጓስ ተኻይዱ። ኣብ ዓለም ሰኣን ግቡእ ኣጠቓቕማ ተኸሲቱ ዘሎ ተጸዋርነት መድሃኒት ጸረ ታህዋስያን ንቕሓት ዝጠልብ ከም ዝኾነ ዝጠቐሰ ሜዲካል ዳይሬክተር ሆስፒታል ደቀምሓረ ዶክተር ዮሴፍ የማነ፣ ዜጋታት ሓኪም ዘይኣዘዞ መድሃኒት ካብ ምጥቃም ክሕረሙ ኣዘኻኺሩ። ነቲ ጎስጓስ ዝመርሐ ፋርማሲስት ገብረመድህን ተኽለማርያም፣ ንድሕረ ባይታ መድሃኒት ጸረ ታህዋስያን ዝምልከት መብርሒ ድሕሪ ምሃብ፣ ኣብዚ ሒዝናዮ ዘለና እዋን ሰኣን ውሕሉል ኣጠቓቕማ፣ ሰባት ተጸዋርነት መድሃኒት የጥርዩ ብምህላዎም ብደረጃ ዓለም ስግኣት ፈጢሩ ከም ዘሎ ኣገንዚቡ። ኣብ ኣገልግሎት ዘይወዓለ መድሃኒት ብግቡእ ዘይምውጋድ እቲ ካልእ ጸገም ስለ ዝኾነ፣ ኣብ ከባቢኻ ንዝርከብ ቤት መሸጣ መድሃኒት ከተረክቦ ከም ዝግባእ ዘዘኻኸረ ፋርማሲስት ገብረመድህን፣ ንሰብ ዝተሰርሐ መድሃኒት ንእንስሳታት ካብ ምሃብ ድማ ክቑጠቡ ኣተሓሳሲቡ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ ብሞያውያን ዘይተኣዘዘ መድሃኒት ምውሳድ ሳዕቤኑ ከቢድ ስለ ዝኾነ፣ ህዝቢ ንቕሓቱ ክብ ኣቢሉ ንዝተኣዘዘሉ መድሃኒት ብግቡእ ክወስድ፣ ንዘይተጠቕመሉ ድማ ብግቡእ ከወግዶ ተላብዮም። ዓለም ለኻዊ ቅነ ምብራኽ ንቕሓት ኣብ ተጻዋርነት መድሃኒት ጸረ ተሃዋስያን፣ መጻኢ ፈዋስነት ጸረ ተሃዋስያን ንምውሓስ ሎሚ ንስራሕ ብዝብል ቴማ ካብ 17 ክሳብ 24 ሕዳር ኣብ መላእ ሃገር ክካየድ ቀንዩ ኣሎ። ብመንገዲ ስፖርት ባህልን ልምድን ሕብረተሰብ ንምስራጽን ካብ ወለዶ ናብ ወለዶ ንምስግጋርን ኣብ ምሕያል ያታዊ ስፖርት ክስራሕ ፕሬዚደንት ፌደሬሽን ያታዊ ስፖርት ዞባ ዓንሰባ ኣቶ ቃስም ኢብራሂም ኣዘኻኺሮም። ንኤሪና ኣብ ዝሃቦ ሓበሬታ፣ ያታዊ ስፖርት ኣብ ርእሲ እቲ ባህልን ያታን ንምስግጋር ዘለዎ እጃም፣ ቆልዑን መንእሰያትን ብኣካልን ኣእምሮን ንኽህነጹ፣ ከምኡውን ኣብ ዓለማዊ መድረኻት ሃገራዊ ሰንደቕ ዕላማ ንምንብልባል ዝኽእል ብምዃኑ፣ ምምሕዳራትን ኣብያተ ትምህርትን ብዕቱብ ክሰርሓሉ ጸዊዖም። ምስ ዘመናዊ ስፖርት ብምዝማድ ያታዊ ስፖርት ብዙሕ ጠለባትን ጸጋታትን ስለ ዘይሓትት፣ ኣብ ዝኾነ ቦታ ድማ ብቐሊሉ ክካየድ ዝኽእል ምዃኑ ዝሓበረ ኣቶ ቃስም፣ ብተገዳስነት ምስ ዝስርሓሉ ኣብ ዝድለ ደረጃ ክብጻሕ ከም ዝኽእል ኣገንዚቦም። ኣብቲ ዞባ ከም ውድድር ኣግማል፣ ተወሰጥ፣ ኣስቲ፣ ቅልስ፣ ሕንቆ፣ ፍትለን ገበጣን ከም ዝካየድ፣ ሎሚ ዓመት ኣብ ዝተሰርዐ ውድድራት ግና ተሳታፍነት ንኡስ ዞባታት ከምቲ ዝድለ ከም ዘይነበረ ብምሕባር፣ ኣብ መጻኢ ተሳታፍነት ንምሕያል ኣበርክቶ ናይ ኩሎም ኣካላት ወሳኒ ምዃኑ ኣስሚሩሎም። ኣብ መወዳእታ ድማ ውድድራት ያታዊ ስፖርት ኣብ ኣብያተ ትምህርቲ ሰረት ንምትሓዙ፣ ኩሎም ኣካላት ብሓፈሻ ኣብ ባህልን ልምድን ዝግደሱ ድማ ብፍላይ እጃሞም ከበርክቱ ተላብዮም። ኣብ ንኡስ ዞባ ፎሮ ኣፍልጦ ሕብረተሰብ ኣብ ዘይተመሓላለፍቲ ሕማማት ንምብራኽ ዝዓለመ ኣስተምህሮ ብ22 ሕዳር ንነበርትን ተምሃሮን ተዋሂቦም። ሓላፊ ማእከል ጥዕና ኢራፋይለ ነርስ ዓብደላ ሑመድ፣ ኣብ ተመሓላለፍቲ ሕማማት ተርእዮ ሕማም ሽኮር፣ ጸቕጢ ደምን ነድሪ ጸላም ከብድን እናዘየደ ይመጽእ ከም ዘሎ፣ ብኣጋ ንምክልኻሉ ድማ ዜጋታት ወቕታዊ መርመራታት ክገብሩ፣ ምኽሪ ሞያውያን ከተግብሩ፣ ከምኡውን ኣካላዊ ምንቅስቓስ ከዘውትሩን ቅዑይ ኣመጋግባ ክኽተሉን ተላብዮም። ብዘይ ትእዛዝ ሓኪም ዝውሰድ መድሃኒታት ብሓፈሻ፣ ጸረ ተሃዋስያን ድማ ብቐንዱ ከቢድ ጥዕናዊ ሳዕቤን ከም ዝኸትል ዝሓበረ ነርስ ዓብደላ፣ ዜጋታት ኣብ ኣጠቓቕማን ኣተዓቓቕባን መድሃኒት ጥንቁቓት ክኾኑ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ፎሮ ተለንተ ተኸስተ ገብረሂወት፣ ኣብ ምክልኻል ገበን ዘተኮረ ዘተ ምስ ነበርቲ ምምሕዳራት ከባቢ ማልካን ኢራፋይለን ኣካይዶም። ኣብ ምምሕዳር ከባቢ ዓዲ ሸጋላ ንኡስ ዞባ ጎልጅ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ክብ ንምባል ዝካየድ ዘሎ ጻዕሪ ከም ማእከል ብምግባር ክድፍኣሉ ጻውዒት ቀሪቦም። ንዓድታት ኣሎጌን ባእያይን ዝሓቁፍ ምምሕዳር ከባቢ ዓዲ ሸጋላ፣ ዛጊት ትካላት ጥዕና፣ ትምህርትን ቀረብ ጽሩይ ዝስተ ማይን ተዋዲድሉ፣ ህዝቢ ኣብ ውሑስ ከባቢ ተጠርኒፉ ዝተመሓየሸ መነባብሮ ክመርሓሉ ዝኽእል ባይታ ተፈጢሩሉ ከም ዘሎ ኣመሓዳሪ እቲ ምምሕዳር ከባቢ ኣቶ ኣቡበከር ዑስማን ገሊጾም። ሕርሻዊ ምህርቲ ንምዕባይ ዝሕግዝ ኣገባባት ይተኣታቶ ምህላው ብምጥቃስ፣ ሽግር ዝስተ ማይ ጥሪት ንምቅላል ኣብ 2024 ዝተሃንጸት ዲጋ ዛጊት እኹል ማይ ከተዋህልል ብዘይምኽኣላ ሽግር ዝስተ ማይ ምሉእ ብምሉእ ከም ዘይተፈትሐ ኣረዲኦም። ኣብቲ ምምሕዳር ከባቢ 1754 ስድራ ቤታት ከም ዘለዋን ተጠቃምነት ነበርቲ ኣብ ትካላት ማሕበራዊ ኣገልግሎት ልዑል ምዃኑን ዝሓበረ ኣካያዲ ስራሕ ኣቶ ሓምድ ዑስማን፣ ናይ ካልኣይ ደረጃ ትምህርቲ ክኽፈተሎምን ኣገልግሎት ተንቀሳቓሲ ቴሌፎን ፍታሕ ክናደየሉን ተላብዮም። ሓላፊ መደበር ጥዕና ዓዲ ሸጋላ ተሓጋጋዚ ነርስ ዓሊ መሓመድ ድማ፣ መሰረታዊ ኣገልግሎታት ከም ዝወሃብን መረዳእታ ሕብረተሰብ ኣብ ተጠቃምነት ዘመናዊ ሕክምና እናበረኸ ከም ዝመጸን ብምጥቃስ፣ ቁጽሪ ተገልገልቲ ኣብ ግምት ዘእተወ ወሰኽ ሞያ ጥዕናን ቀረብ መድሃኒትን ክግበር ድማ ኣዘኻኺሮም። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ዘጽደቖ ተደጋጋሚ እገዳታት ከም ዘይተዓወተ ጸሓፊ ግምጃ ኣሜሪካ ስኮት ቤንሰን ሓቢሮም። ብ23 ሕዳር ምስ ማዕከን ዜና NBC ኒውስ ኣብ ዝገበሮ ቃለ መሕተት፣ ስኮት ቤሰንት እቲ ሕብረት ኣብ ልዕሊ ሩስያ መበል 19 እገዳ ንምጽዳቕ ይዳሎ ከም ዘሎ፣ እዚ ድማ እቲ ኣቐዲሙ ዝተወሰነ እገዳታት ነቲ ዝድለ ውጽኢት ከም ዘይተረኽቦ ዘመልክት ምዃኑ ገሊጹ። ብተወሳኺ ገለ ሃገራት ኤውሮጳ ካብ ሩስያ ነዳዲ ብምሽማት ነቲ ምስ ዩክሬን እተካይዶ ዘላ ኲናት ብተዘዋዋሪ መንገዲ ይምውልኦ ከም ዘለዋ ጸሓፊ ግምጃ ኣሜሪካ ስኮት ቤሰንት ወቒሶም። ኤውሮጳዊ ሕብረት ኣብ ዝሓለፈ ወርሒ መስከረም ብቐንዱ ንጽላታት ጸዓትን ፋይናንስን ዕላማ ዝገበረ መበል 19 ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ዝዓለመ እማመ ከም ዘቕረበ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር፣ ኤውሮጳዊ ሕብረት ንጽላታት ጸዓት፣ ፋይናንስን ቴክኖሎጂን ሩስያ ዕላማ ዝገበረ 18 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላራት ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። ካናዳን ህንድን ትማሊ 23 ሕዳር ተቋሪጹ ዝጸንሐ ንግዳዊ ዝርርብ ዳግማይ ንምጅማር ኣብ ስምምዕ ከም ዝበጽሓ ተቓሊሑ። እዚ ስምምዕ ዝተበጽሐ ቀዳማይ ሚኒስተር ማርክ ካርኒን ቀዳማይ ሚኒስተር ህንዲ ናሬንድራ ሞድን ጎኒ ጎኒ እቲ ኣብ ከተማ ጆሃንስበርግ ደቡብ ኣፍሪቃ ዝቃናዕ ዘሎ ዋዕላ መራሕቲ ጉጅለ 20 ኣብ ዘካየድዎ ርክብ እዩ። ክልቲኦም መራሕቲ ኣብ 2030 መጠን ንግዳዊ ምልውዋጥ ሃገራቶም ናብ ልዕሊ 50 ቢልዮን ዶላር ንምዕባይ ኣብ ዝዓለመ ኣጠቓቓሊ ንግዳዊ ስምምዕ ንምብጻሕ ዳግማይ ዝርርብ ክጅምር ኣብ ምርድዳእ ከም ዝበጽሑ ተገሊጹ። ኣብ መንጎ ካናዳን ህንድን ዝካየድ ንግዳዊ ዝርርብ ብሰንኪ ምሽሕካሩ ዝምድና ካብ 2023 ጀሚሩ ተቋሪጹ ከም ዝጸንሐ ጸብጻባት ይሕብሩ። ቀዳማይ ሚኒስተር ማርክ ካርኒን ቀዳማይ ሚኒስተር ናሬንድራ ሞዲን ጎኒ ጎኒ እቲ ኣብ ዝሓለፈ ወርሒ ሰነ ኣብ ካናዳ ኣብ ዝተኻየደ ዋዕላ መራሕቲ ጉጅለ ሸውዓተ ድሕሪ ዘካየድዎ ርክብ፣ ዝምድና ክልቲኤን ሃገራት እናተመሓየሸ ክመጽእ ከም ዝጸንሐ እዩ ዝሕበር። መንግስቲ ማሌዥያ ካብ ዝመጽእ ዓመት ጀሚሩ ትሕቲ 16 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክእግድ ውጥን ከም ዘለዎ ኣፍሊጡ። ሚኒስተር ርክባት ማሌዥያ ፋህሚ ፋድዚል ትማሊ 23 ሕዳር ኣብ ዝሃቦ መግለጺ፣ መንግስቲ ሃገሩ ነቲ ኣውስትራልያን ካልኦት ሃገራትን ኣብ ተጠቃምነት ማሕበራዊ መራኸቢታት ናይ ዕድመ ገደብ ንምግባር ዝጥቀማሉ ኣገባባት ይምርምሮ ከም ዘሎ ሓቢሩ። እቲ ስጉምቲ ንቆልዑ ካብ ኣወላፍን በራዝን ትሕዝቶን ምትላልን ንምክልኻል ዝዓለመ ከም ዝኾነ እቲ ሚኒስተር ብተወሳኺ ገሊጹ። እዚ ከምዚ ኢሉ እንከሎ፣ መንግስቲ ኣውስትራልያ ዩትዩብ፣ ፌስቡክ፣ ቲክቶክ፣ ስናፕቻትን ኢንስታግራምን ዝርከብዎም ዓርሞሽሽ ኩባንያታት ማሕበራዊ መራኸቢታት ክሳብ 10 ታሕሳስ ኣብ ዘሎ ግዜ ሕሳባት ናይ ትሕቲ 16 ዓመት ዝዕድሚኦም ቆልዑ ክኣልዩ ትእዛዝ ሂቡ ኣሎ። ማሕበራዊ መራኸቢታት ኣብ ቆልዑ ካብ ዝጥቀሙ ጉድኣቱ ይዓቢ ከም ዘሎ ዝሕብሩ ሓያሎ ሃገራት፣ ተጠቃምነቱ ክድርታ ምጽንሐን ጸብጻባት የረድኡ። ኲናት ዩክሬን ብሰላም ንምዕራፍ ኣብ ከተማ ጄኔቫ ስዊዘርላንድ ክካየድ ዝቐነየ ዝርርብ እወንታዊ ከም ዝነበረ ኣሜሪካ ሓቢራ። እቲ ኣብ መንጎ ላዕለዎት ወከልቲ ዩክሬን፣ ኣሜሪካ፣ ብሪጣንያ፣ ፈረንሳን ጀርመንን ዝተኻየደ ዝርርብ፣ ነቲ ኲናት ንምዕራፍ ኣቐዲሙ ካብ ዝተተግበረ ተመሳሰልቲ ኣጋጣሚታት ዝሓሸ ምንባሩ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ገሊጹ። ክኽየተሎም ዝግባእ ሓያሎ ጉዳያት ከም ዘለዉ ዝጠቐሰ ሚኒስተር ሩቢዮ፣ እቶም ወከልቲ ኣብ ዝመጽእ ቀረባ ግዜ ዳግማይ ተራኺቦም ክዘራረቡ ምዃኖም ኣፍሊጡ ኣሎ። ተዛተይቲ ኣብቲ ፕሬዚደንት ዶናልድ ትራምፕ ዘቕረቦ 28 ነጥብታት ዝሓዘ እማመ ሰላም ዩክሬን እዮም ክዘራረቡ ቀንዮም። ካብ ፈለማ 2022 ዝተወልዐ ኲናት ዩክሬን ብዘተ ጥራይ ክዓርፍ ከም ዝኽእል ሓያሎ ወገናት ክጠቕሱ ጸኒሖም እዮም። እስራኤል ትማሊ 23 ሕዳር ኣብ ከተማ ቤይሩት ሊባኖስ ብዘካየደቶ ደብዳብ ሰብኣውን ንዋታውን ክሳራታት ወሪዱ። በቲ ደብዳብ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ዝርከብዎም ብውሕዱ ሸውዓተ ሰባት ክቕተሉ እንከለዉ፣ ከቢድ ትሕተ ቅርጻውን ንዋታውን ዕንወት ከም ዝሰዓበ ተገሊጹ። ነቲ ደብዳብ ዝኾነነ ምንቅስቓስ ሕዝቡላህ፣ እቲ ስጉምቲ ናብ ዳግማይ ቀጥታዊ ወተሃደራዊ ረጽሚ ዘእቱ ምዃኑ ኣጠንቂቑ ኣሎ። ኣብ ደቡባዊ ሊባኖስ ተደጋጋሚ መጥቃዕትታት ከተካይድ ዝጸንሐት እስራኤል፣ ወተሃደራዊ ስርሒት ከተካይድ ምዃና ብምጥቃስ ነበርቲ ክጉዕዙ ምእዛዛ ዝዝከር እዩ። እታ ሃገር ካብ መወዳእታ 2023 ኣብ ልዕሊ ሊባኖስ ብእተካይዶ ዘላ ወተሃደራዊ ተጻብኦታት ልዕሊ 10,000 ሰባት ከም እተቐትሉ እዮም ጸብጻባት ዘረድኡ። ህዝባዊት ሪፓብሊክ ቻይና ንዛምቢያን ታንዛንያን ዘራኽብ መንገዲ ባቡር ንምሕዳስ ዘኽእል ናይ 1.4 ቢልዮን ዶላር ውዕል ምስተን ሃገራት ከቲማ። እቲ ውዕል ቀዳማይ ሚኒስተር ቻይና ሊ ኪያንግ ብ22 ሕዳር ኣብ ከተማ ሉሳካ ዛምቢያ ምስ ላዕለዎት ሰብ መዚ ክልቲአን ሃገራት ኣብ ዝገበሮ ርክብ እዩ ተፈሪሙ። በዚ ውዕል እዚ እቲ ኣብ 1970ታት ቻይና ዝሃነጸቶ ኣብ ኣገልግሎት ዝጸንሐን መንገዲ ባቡር ንንግዳዊ ንጥፈታት ብዘቀላጥፍ መንገዲ ዳግም ክሕደስ እዩ። እዚ 1860 ኪሎ ሜተር ዝንውሓቱ መስመር ኣብ ምምዕባል ቁጠባ ክልቲአን ሃገራት ክጻወቶ ዝኽእል ተራ ክብ ክብል ምዃኑ ድማ ተሓቢሩ። እቲ ፕሮጀክት ኣብ ምምዕባል ዝምድና ቻይናን እተን ሃገራትን እውን እወንታዊ ኣበርክቶ ከም ዘለዎ እዩ ዝጥቀስ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ክላውያ ኣብ ውሽጢ ክልተ ሳምንታት ትማሊ 23 ሕዳር ንኻልኣይ ግዜ ነቲጉ። እቲ እምባ ዝመኸኸ ኣኻውሕን ዒግታ ትክን ይተፍእ ስለ ዘሎ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ሰብ መዚ ኣሜሪካ ኣዘኻኺሮም። ኣብ ደሴት ሃዋይ ካብ ዝርከቡ ሽዱሽተ ንጡፋት እሳተ ጎመራዊ እምባታት ዝኾነ እምባ ክላውያ ካብ 2024 ንመበል 37 ግዜኡ ይነቱ ከም ዘሎ እዮም ጸብጻባት ዝሕብሩ። ደሴት ሃዋይ ብደረጃ ዓለም ሓደ ካብ ንጡፋት እሳተ ጎመራዊ ቦታታት ምዃኑ እዩ ዝጥቀስ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ንኡስ ዞባ መጎሎ መደባት ልምዓት ንምዕዋት ተራ ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ኣብ ደቀምሓረ ብምኽንያት ቅነ ምብራኽ ንቕሓት ኣብ ተጸዋርነት መድሃኒት ጸረ ተህዋስያን ጎስጓስ ተኻይዱ። ኣብ ዞባ ዓንሰባ ያታዊ ስፖርት ንምሕያል ብውህደት ክስራሕ መዘኻኸሪ ቀሪቡ። ኤውሮጳዊ ሕብረት ኣብ ልዕሊ ሩስያ ዘጽደቖ ተደጋጋሚ እገዳታት ከም ዘይተዓወተ ጸሓፊ ግምጃ ኣሜሪካ ሓቢሮም። ካናዳን ህንድን ተቋሪጹ ንዝጸንሐ ንግዳዊ ዝርርብ ዳግማይ ንምጅማር ኣብ ስምምዕ ከም ዝበጽሓ ተቓሊሑ። ማሌዥያ ትሕቲ 16 ዓመት ዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ክትእግድ ውጥን ከም ዘለዋ ኣፍሊጣ። ዜና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።